سلام فتواتن كبراتنا عاد يوتيوب channel تخاتلتي لمون كم تلمود اب سوشيال ميديا ازرارب زلو زعباتات حيزنا متينا عندنا نيج channel زي حدش تنتهوكم سبسكرايب مباركي ترسعوا نيج channel زي بيتسو تهونكم دما لايك بمغوار جمهور فيديو زي اسكي لا مدبنا قبلكم انقلاتن بدلاتن ون نعلم قلع كوينلو بزعبا زي ኢትዮጵያው ፖለቲካው ተንታኒ አንዳርጋቸው ጽጌ ምስ አንከር ሚዲያ ብዝገበሩ ቃለ መሕተት ከንዚ ይብል ረኖ ለምን እሱ ደፍሮ እንደዚህ አይነት መድረክ ላይ እንደቀረበ አላውቅም። ምክንያቱም ሰውየው የታወቀ ሲሪየስሊ ጥያቄ የሚጠይቅ ሰው ነው። በተለይ ደግሞ ጌታቸው አሁን ከገባበት ሁኔታ ስለምንታይ ጌታቸው ረዳ ደፊሩ አርከምዛ አይነት መድረክ ከምዝ ቀረበ አይፈልጥን ምክንያቱ እት ጋዜጠኛ ዕቱብ ሕቶታት ዝሓትት መሆኑ ተፈልጠይ ብፍላይ ምዝ ጌታቸው አትዮ ዘሎ ኩነታት ብዛዕባ አቢ እዚ ኩሉ ክጻረፍ ከሪሙ ሕጅ መኻራ አቢ ኮይኑ ዝሰርሓሉ ዘሎ ኩነታት እንታይ ሕቶ ክመፀኒ ኢሉ ከምዛ ሓሰበ ይተረዳእንን ክሳብ ክንዱ ወታእታ ክሳብ ዝብል ዝኸውን ማለት እዩ እዚ ሓደ ካብ ዝገረሙን ነገራት አቢ ናይ ኦሮሞ ይኹን ናይ ኢትዮጵያ አጀንዳ ዘለዎ ይኮነን አቢ ብስልጣን ዝሰኸረ ምንም አይነት ክእለት ዘይብሉ ኣብ ሓደ ናይ እግርግር አጋጣሚ ኣብ ኢትዮጵያ ዝዓበየ ስልጣን ዝሓዘ ንእሽቶ ሰብ እዩ ቀደም ጌታቸው ረዳ ብዛዕባ አቢ ዝብሎ ዝነበረ ነገራት እዩ ኣብዚ እዋን እንዳተረጋገፀ ዝመጽእ ዘሎ አቢ ብዛዕባ ኢትዮጵያ ትበሃል ሃገር ግድ የብሉን አቢ ኦሮሞ ብዛዕባ ዝበሃል ህዝቢ ግድ የብሉን አቢ ዝግደስ ብዛዕባ አቢ ጥራይ ብዛዕባ ሓደ ሰብ በቃ بحمام درجة خجلت زخيل ننفسه زملخ ناتو سلطان نمعقابن ناي نفسه زنان سمن نمتراف نغر عين السعر برئسة متحات عزيز تتقع مخانيو كل تزقبرو زلو نقرات زري رئسة متأممان زلو وسب سرح سرح يكونن زقبر زلو قال اب حلالا كيلا ጌታቸውን ጻድቃንን አብዝነበሩሉ ምስባል ደብረጽዮን አብዝገበሩ አኺባ ምሳሁም ኮይና ነቶም ስምምዕ ፕሪቶሪያ ዝቃወሙ መሐራን ኤርትራን ክንወጊኢና ኢሉ ይነጊርዎም እዚ ሚኢት በሚኢት ይርግጸኛ ኮይነ ይዝነግረካ ዘለኹ ደብረጽዮን ካብታ አኺባ ምስተመልሰ አማ ከላው ኮሚቴ አቢ ከምዚ ኢሉና ኢሉ ዘቅረቦይ ካብቲ ኮሚቴ ዘለው ሰባት ዝለአኹለይ ኣብዚ እዋን ዚ አቢ ናመሐራን ኤርትራን ክወጊኤ ኣብዝብለሉ ዘሎ ክልቲኦም ሰባት ማለት ጌታቸውን ጻድቃንን ሙስዮም ዘለው እዞም ሰባት ዝጠራንፎም ዘሎ ጸረ አምሐራ ዝኾነ ራእዮም ዲዩ ዝብል ሕቶ የዘልዕል ይብል አንዳርጋቸው ጽጌ አሞዳታና አንዳርጋቸው ጽጌ ዝቀረበቱሉ ሕቶ አሞንጎ ጌታቸውን አቢን በሕጅ ዝህሉ ርክብ ከመይ ክመስል እዩ ትብልያ አቢን እሽተሰብ ስለዝኾነን ዘለዎናይ አነነት ስምዒትንውን በቀሊሉ ዝዓኑ ስለዝኾነን ትንክፍን ተቢልካዮ በቀሊሉ ዝድቆስ አይነት ሰብ ስለዝኾነ ለነፍስ ወከፍ ጌታቸው ዘሃባ ርኢቶ ስጊሉ በቀሊል ዝሐልፍ አይኮነን ባዚዩ ንእሽቶ ነገር ኣብ ሰባት ሕኑ ዝፈድ ሰብ ስለዚህ ጌታቸው ናው አቅሪቡ ነተቀደም ብዛዕባ አቢ ዝብሎን ዝጻረፎን ዝነበረ ብገዛእ ልሳኑ ከም ዝኽሕዶ ክገብር እንከሎ አቢ ኣብ ልዕሊ ጌታቸው ሕኑ ይዝፈድ ዘሎ አቢ ንጌታቸው ስልጣን መሃቡ ከም አወንታው ነገር አይትራአዮ ጽቡቕ መንበርን መኪናን ዝሃበውን ከም ጽቡቕ ነገር አይትራአዮ እንተኾነ እዚ ሁሉን እንተተዋሃብካ ንሓደ ናይ ፖለቲካ ድንኪልካ ጸርፎ ዝነበርካ ሰብ ንኽትከላኸለሉ ናብ መድረኽ ምድያብ ንዓይ ናይ ሞት ገይረ ዝወስዶ ብሕጁን ተወሳኺ ሕነ ናይ ምፍዳይ ስጉምትታት ክንርኢ ንኸውን ኢና ምናልባት ጌታቸው ናይ አቢ ጫማ ክውልውል ንሪኦ ንኸውን ኣብዚ ቃለ መሕተት ግን ክልቲኦም እዮም ተጎዲኦም ይዛዝም አንዳርጋቸው ጽጌ በአደባባይ እየመጣ አንተን የሚያክል መሪ የለም በዛ ደረጃ የፖለቲካ ድንክያ ያልከውን ሰው እንድትናገር ማድረግ ለኔ የሞት አድርጌ ነው በቀል አድርጌ ነው። አሁን ደግሞ ተጨማሪ በቀሎች የሚፈጸሙበት ሁኔታ ይመጣሉ ወይ ጫማውን ሲያስጠርገው ነው አልመቅም ግን ሁለቱም ናቸው ተጎዱበት ሁኔታ ነው የተፈጠረው እዝና አንዳርጋቸው ጽጌ ትንታነ ምስቲ ኣብዛ ሓለፈ ፕሮሰስ ዝብልኩ ዝመሳሰል ስለዚህ ትንታነና ናብ ሚኢታዊት እንዳተቃረበ ይኸይዳሎ ማለት እዩ ደቃ ቦይ ሚካኤል እምባይ አራንሺ ጽሑፋቱ ይኽብሮለ ከምኡ ስለዘዋጻና ንፋቶ ኢና አምናይት ማልና ጌታቸውን አልጀዚራን ጉዳይ ዘይተረዳው ሓቲቱኒ ርእይቶ ሂቡን ነይሩ كم زمسلني ناتي نباب يقنع نيرو دما بلعنه አራንሽ ነፍሲ ጽሑፍ ናተይ ቅድማ አንዳርጋቸው መንባሩ ሐዘክርሞ
ስለዚህ ናተይ ንባብ ኣብ ጉዳይ ጌታቸው ረዳ ቅኑዕ ነይሩ ማለት እዩ ኣራን ሻዕርከይ ወዮዳ እዛ ዓድና ከም ትፈልጣ ምስጢር ምምላቕ ፍቑድ ኣይኮነን እምበር ካብ ቁራዕ ፕሮስፔሪቲ ኣዝሩቕ ተብለለይ ረቃቕ ትቦ ኸኣኮ ተኣምራት የኽነግረኩም ዝግልኩም ምስ ውነኹም እናሓወስኩም ከተስተንትንዎ ድማ ናባኹም ክሓድጎ እየ ኣብዞም ኣጋንንቲ ዝሰፍርዋን ዝመርሕዋን ሃገር ዝነብር ምሁር እንታይ ክኸውን ንጽበዮ ስምዕዎ እዚ ብታሪኽ 3000 ዓመት ኣብ ፍጹም ጽላለ ዝኣተወ ሽማግለ እንታይ ከም ዝብል ስምዕዎ ምስ ኣምላኽ እንዳተባእሰ እኛ ሀገር ላይ መሆኗ ገነት የተረጋገጠ ነው እና ስለዚህ ቀጥሎም ደግሞ መጽሐፈ አዳም የሚባል አዳም ገነት ኣብ ሃገርና ምዃና ዝተረጋገጸ እዩ ቀፂሉ ድማ መጽሐፍ አዳም ዝበሃል አዳም በመጀመሪያ ዝተፈጥረሉ ኣብዚ ኢትዮጵያ እዩ ዋላ ካብ ሓመድ ይኹን እምበር ናይ ኢትዮጵያ ሓመድ እዩ ከመይ እንተልካኒ ኣብ መጽሐፍ ሄኖክ ኤልዳ ኣብ ዝተባህለ ቦታ እዩ ፈጢርዎ ንኣዳም ይብል ኣብ ጎጃም ዳሞት ኣብ ዝበሃል ዙርያ ማለት እዩ ብዙሕ እቲ መረጋገፂ አዳም ኣብዝ ከም ዝነበረ ኖህ ከማን ኣብዛ ሃፀይ ፋሲል ለስርሕዎ ቤተ መንግስት ኣብዛ ሃፀይ ፋሲል ለስርሕዎ ቤተ መንግስቲ ተቐቢሩ እዩ ዝበሃል ኣብቲ መሬት መዓት ሚስጢር እንዲደሎ ኖህ ሃዊ ተቐቢሩ ተባሂሉ ከማን ይንገር ኖህ ኣብዚ 3 ዓመት ስለ ዝነበረ ኢየሱስ ክርስቶስ ድማ ንኢትዮጵያ ስለ ዝቐደሳ ማርያም ድማ ነዚ ሃገር ብጣዕሚ ስለ ዝፈተወታ በጃኻ ወዳይ ኣነ ካብዛ ኢትዮጵያ መኸዳ ይደልኒ ትብሎ በቃ በል እንድሕር ስጋዕ ክንዲ ዝፈቲኽያ ንዓኺ ሂበክለኹ ባረኽያን ቀድስያ ኢልዩ ኢየሱስ ክርስቶስ ዝሃባ ሃገር እያ ንማርያም ይሂብዋ ኢትዮጵያ ሪኻ ንሕና ፍሉያት ሃገር ኢና ኣዳምን ሔዋንን ኣብዚ ካብ ተፈጥሩ ኢየሱስ እንድሕር ኣብዚ መፂ ነይሩ ኮይኑ ማርያም እንድሕር ብዙሕ ግዜ ናብዚ ተመላለስ ኣብ ጣና ቂርቆስ እሳ ቅዱስ ዮሴፍን ኢየሱስ ክርስቶስን 5 ወርሕን ፈረቓን ተቐሚጦም እዮም ኣብ መዝገብ ኣሎ ኸይደ ርአየ ኣነ ስለዚ ዝኹሉ እንዳሃለወ ዋላ ታቦት ከማን ኮሎ 10 ትእዛዛት ንወዲ ሰብ ዝተዋህበ እዚ ኩሉ እኮ ፍሉያት ሃገር ይገብረና እዩ እና ይሄ ሁሉ ነገር ያለበት ታቦቱ ያለበት 10 ትእዛዝ የተሰጠው ለሰው ልጅ ይሄ ሁሉ ልዩ አገር እኮ ያደርገናል ታደሰን ሙራድ ዝበሎ ዜሬሪኹም ከም ዝበለ ውድቀት ኣብ ከምዚ ዝበለ ፍትሕዝ ዘለና ኣሎ ዓይነት ውድቀት ዝነበርና እውን ይመስለን ቅድሚ ሕዚ ጌጋ እዩ ክእረም እዩ ዝግብኦ ይቅርታ ክሓትት እውን ዝግብኦ ከም ዝበለ ነገር ኣይነበረን ጌጋ እዩ የለን ጌጋ እዩ ጥራሕ እንተይኮነ ምስ ታደሰ ተረዳዲኦም እዮም ገይሮም ወልንስኹም ቀዲምኩም ግበሩ ኣነ ደድሕሪኹም ክገብር እንታይ ማለት እዩ ትውድብ ቀዲሙ ይገብር ድሕሪኡ ትግዚያዊ ምሕዳር ይገብር ድሕሪኡ ካልኦት እውን ኣድላይ እንተኮይኑ ሰራዊት እውን ናይ መኸተ ጉዳይ ስለ ዝኾነ ናይ ውድብ ጥራሕ ስለ ዘይኮነ ትውድብ ናይ ውድቡ ናይ ፖለቲኩ ይገብር እቲ ግዚያዊ ምሕዳር ናይ ማሕበረ ቁጠቡ ይገብር እቲ ሰራዊት ከዓ ናይ ፀጥትኡ ዲስከሽን ይገብር ማለት ስለዚ እዚ እዩ ናይ ሕወሓት ኣኼባ ትሕዝቶ እዚ እዩ ምናልባሽ ዋሃቢ ቃል ናይ ሕወሓት ወይ ዝኾነ ዝምልከቶ ኣካል ተኣኼባ ምስ ወዲእና ኣለና ኢሎም መግለፂ ምስ ኣውፅኡ እቲ ትሕዝቶ ናይቲ ኣኼባ ብመግለፂ ጥራሕ ዝውዳእ ስለ ዘይኮነ ካብቶም ላዕለዎት መራሕቲ ሓደ ኣቕሪብና ኣብዚዩ እንታይ እዩ ነይሩ ዝብል ክነቕርብ ኢና ንምንታይ ዳ ኢና እዚ ሕዚ ከምዚ ሕዚ ዘቕርቦ ዘለኹ ኢልኩም እንተሓቲትኩም እቶም ዝንቡዕ ብዝኾነ መንገዲ መኸተና ኸይጠናኸር ኣብ ልዕሊ ድኻም ክወስኹሉ ነቲ ፖለቲካ መሪሕነት ንባዕሉ ደኺሙና እንዳበልና ፖለቲካ መሪሕነት ስለ ዝደኸመ እዩ ቀውለል ትብል ዘላ ፖለቲካ ትግራይ ፍታ ዘላታ እንዳበልና ዘለና ኣሉ ኣብ ልዕሊ ድኽመት ኣብ ልዕሊ ፈተና ክወስኹሉ ውድቀትና ክፈጥን ተልእኾ ፀላእቲ ዝገብሩ ዘሳስዩ ሰባት ከምዚ ክገብሩ ከም ዝቐነዩ ይሪኢኹም ኢኹም ነገር ግን ብትሕዝቶ ደረጃ ካፍተን ዝበልክዎን ወፃእ የለን ውሽጣዊ ጉዳዮም ገምጊሞም እዮም ነዚ ዝገምገመ እዩ ነይሩ ትፅሑፍ እውን ትሰነድ ሪጅናል ዝኾነ ወይ ከዓ ዞባዊ ዝኾነ ጉዳይ እውን ገምጊሞም እዮም ዓለም ለኻዊ ጉዳይ እውን ገምጊሞም እዮም መኸተና ከመይ ክምራሕ ከም ዘለዎ ኣበይ እንታይ እዩ ጎድሎ ዝብል ብደንቢ ገምጊሞም እዮም እዚ ጭቡጥ መረዳእታ እየ ዝሕልፈልኩም ዘሎ ካብዚ ወፃኢ ኣይነበረን ምባል ይከኣል እዩ እቲ ጌጋ ናይ ሓደ ሰባት ምናልባሽ
ልበጥሪዮም ብእዋን እንተ አረምዎውን ጽቡቕ ስለ ዝኾነ በብዘለዎ ኮይኖም እዚ ዝከታተሉ ተጋግዮም ዝነበሩ እቶም ዝተጋገዩ እውን ጋግዮሞም ዝነበሩ በዙ ሕዚ ዝብሎ ዘለኹ ደረጃ ክምለሱ ናብ መስመሮም ክምለሱ በዚ አጋጣሚ ከቕምጥ